سلام كبرات أحوادا مولو علم زلهم كم تلمود حوكم أبراهام كاسة محاري كاب جرمن لما أنتي بزعبا استفعل اللي نتبتات كزاربينا كند كيس كند قداينا بريغتنا حمدو بريغتنا حمدو إزو ودي زرعنا يابت مجمرتا حانسا بامتين هيرا كالاي جزيا بيت كريستيان آتيو زربش زلو ني innocent people normal civilian people አበተ ክርስቲያን ከይዶም ጸሎቶም ገብሩ ዘለው አብ ጉዳይ ንሃይማኖቶም ሰርሑ ዘለው ከይዱ ይርብሾም አሎ አብ ፖለቲካ ይእትዎም አሎ እዚ ንባዕሉ ሓደ ጌጋ መገዲዩ ፍትሓዊ ኣይኮነን ቀደም ተዛሪቤ ነይረ ብቅድሚ ሃማን አጋጣሚ አብትናቴ ላይቭ ስትሪም አትዩ ነይሩ ሽዑ ምስ ሓደ ሓውና ሳምሶን ሽሙ ነውሕ ዲስካሽን ምስ ነይሩና تزاريبنا أتنقينا ينيرنا معيدنا ينيرنا كم حاولنا معدوه يمنا ينيرنا أي سمعنا هجهاك على أي جزء دقم دقاقم نبت كريستيان كيلو يربش الله اتنتنا نجرح كبيت قبرز الله قداين تايو كل شعب كاميرا غيرو نتيم سبادي قرحهم نفسو شاميدا يزرقوه سلمن تاي هذا سويد كان سباد كأدي حكام زرقح جبني أب جرمن كم هاب هولندا مولو أوروبا بوغيركم حزوه كسوسو نزسه كنت قد فوق يقولكم أبنت فتصوم قبل عليو نتم كارلوت هامان تمرتو كهونم بدري حقي كباد أبو أوروبا بزح جزين يجراكم كابت مجمع ترى أيوة نبرجنا حمد وأكيدا إكستريميست كونس جمرة كابت حق كرهق مس جمرة كزارب جمرة أنا بتناتي channel كيتكم بدهيد رأي أيوة فيديو تات هجيجن نعهم كرداكم من دي كم يتحقنا جيرمان سرح زعبات قداين شوتغارت نمتصا أب شوتغارت كنميس 4-5 ورحي برجنا حمدو كيدوم بوليس هاريموم سيفيليان هاريموم ماكينة سيروم تسألي متشس كلاتنا رينا هنا مول عالم تزرقيه هجي كلمة كلمة معلتي غازيل أنا جيرمان مجلس أوتي مالو كابتن أب شوتغارت زروبوش السبات كلام أب ساعات ونيجركم نيره كلمة 230 كيس تبعيسهم مالت كلمة 230 سب شمومن ايدنتيتي كله تتحيزو بدهري مالت اجي انا هنيجركم نيره منغس جيرمان تهجن جيرمان قسيل يسرح ግን አመጨረሻ ሁሉ ሻዕ ነናትካ መጻዓቲ ዝመጻካ ናቤት ፍርድ ትጽዋዕ ሻው በቃናትካ ከይሲልዓል በትናትካ ገበን ጭብታት አኪቦም ምስክር ሒዞም እሶም ቀሲሎም ጽፉዮም ሰርሑ ጀርመናውያን እጂ ሸውዓተ ሰባት ካብቶም 230 ኦሬዲ ተታሒዞም ዘለው ሽሞምን ኩሉ በቃ አይደንቲቲ ሸውዓተና ቤት ፍርድ ክቆርቡ እዮም መግለጹ ወጪ እጂ ከም በቦልኩሜ ትራንስሌት አገብሮልኩሜ እቲ ነገር ማለት ክሪዩ እሱኹም እቲዮም ሲቪሊያን ሰባት ተህረም ዘለኹም ኣብቲ ፖለቲካ ዘይትነጥፉ ብዙሓት ክትፈርሑ ይብልኩምን ነዚኦም ሰባት ናብ ሕጊ ኣቅርብዎም ስእሎም ሓዙ ሽሞም ሓዙ ንጊት Im Zusammenhang mit den Ausschreitungen bei einer Eritrea-Veranstaltung in Stuttgart wurden im September mehr als 230 Tatverdächtige festgenommen. Nun kommt es zur ersten Anklage. Die Somlulo abti Gudai, neit Eritrea Festival zinaber ab Stuttgart, abti September in Ero, war chat malet, amet glitschen Israel Celestin. Abti maalt shu'u klitim kap salas klitim itin salasan la'ali sabat جبن جيروم ترتار زلوا تتحيزون نيروم هجي تمجمرتا كيس تلعلى الله بتفردي Nach den Ausschreitungen bei einer Eritrea-Veranstaltung im September ermittelt die Stuttgarter Polizei gegen mehr als 230 Tatverdächtige. Bisher hat sie 7 Beschuldigte erfasst und an die Staatsanwaltschaft übermittelt. Hijab sie gut daimalet der gimom dogmolo klitte miten salasan im khasisom zollo kabzion klitte miten salasan حسوبسكي كاوم شو عته هجي تتحيزهم من بقاتناتهم تايم غيروم تنغرات تصريو ناب كورت نابت فردي قربيوم تشتاسن والشافت مالت على العيل ولو نتو قداي ابت فردي Nun kommt es zur ersten Anklage. Wann und wegen welcher Straftat wollte die Staatsanwaltschaft nicht sagen. هجيك ماتيو تكيس كل عليا بت فردي تعلت معاسي كون زلو انتايو بنصر تناتهم نتبتات بمتام تخصيصهم زلو እቲ ሻትአንቫልሻፍት ነጀርመን ክነግረ ይደልኒ ስለምንታይ ሶም ምስጢራዊ እዮም ሰርሑ ሶም ሰባት ከይሓድሙ ገለ ብዙሕ አሉ ምስጢር ማለት ኣብ ጀርመን እጂ ቀጻሊ ብሉሎ Ermittlungen ziehen sich weitere Verfahren sollen folgen also die
اتي مصنعته غبرو زلوا ابزم 230 ايتودن يقصل الله مور حكساسات مور نفرد بيت قربيهم كابزم 230 يشوب قد يبلكم زلخو تني سويدن ني نوروي ني جيسن بتصقع غروفو ني اسرائيل وسو ني بيني انا بزي حنت ني شوب قد قداي زرب زلخو 230 سبات ما او تتحيزهم زلو insgesamt gehe es nur langsam voran, da die Ermittlungsarbeiten sehr aufwendig seien. Bei jedem einzelnen Verdächtigen müsse überprüft werden, ob und welcher Straftat er sich möglicherweise schuldig gemacht habe. እቲ መጽናዕቲ እቲ ሶም ግብሮ ዘሎ ኩሉ ስራሓት ኣብዚ ነገራት ምፍላጡ መን እንታይ ገይሩ ገለ ብዙሕ ግዜ ክወስድ እዩ ስለዚ ኩሉ ቀስ ኢሉ ይኸይድ ዘሎ ግን ናብ ቅድሚት ይስጉም ኣሎ ቀስ ብቀስ ሞር ሰባት ክኸሰሱ እዮም ናብቲ ፀገም ማለት እቲ ነገራት ኣብ ቤት ፍርዲ ክቐርብ እዩ Grundsätzlich gehe es um Landfriedensbruch, gefährliche Körperverletzung und tätliche Angriffe gegen Vollstreckungsbeamte. Also die Main Case, die Main gebenatste Gebere, Landfriedensbruch, so haben wir ab das halbe gesehen so geworden Video, am selkom nere tehgita ankets, Landfriedensbruch ማለት ካለ ሀገር ከሄድካ ክትርብሽ ትኸይድ ካናብ ካለ ሀገር ሽዑ ኣብቲ ሃገር ኣቲኻ ነቲ ሰላም ሃሰውሮ ዘለኻ ሕጂ እሱ ሓደ ክሳስ ዓብዪ ብዙሓት ካብቶም 230 ፅብዮም ዘሎ ካልኣይ gefährliche Körperverletzung gefährliche Körperverletzung ማለት violence ሰብ ተሃሪምካ ብርቱዕ ሕጂ ኣነ ቡየ ተኸሲሰ ነረ ቀደም ስለዚ ኣነ ዛረብ ዘለኹ ትሕጊ ስለ ዝፈልጦ ነይ ዝዓዲ ኣብ ነብሰይ ስለ ዝረኣኽዎ ሕጂ Körperverletzung ኣሎ እዚ ማለት ሰብ ተሃሪምካ gefährliche Körperverletzung ማለት ግን ብርቱዕ ተሃሪምካ እዩ ሕጂ እዚ ሞር መፅዓቲ መፅኣካ ሕጂ ሶም ቡዮም gefährliche Körperverletzung ብዙሓት ተኸሲሶም ኣለዉ und tätliche Angriffe gegen Vollstreckungsbeamte እዚ ማለት ኣንጻር መንግስቲ ኣካላት ፖሊስ ወተሃደር ገለ ተሃርምቶ ኮይንካ ከዓ ሽዑ gegen Vollstreckungsbeamte ተኸይድካ እዚ ብጣዕሚ ከቢድ እዩ ከምኡ ዝገበሩ ዝፀገም እዩ ግን ደሓን Es sei damit zu rechnen, dass in den nächsten Monaten weitere Verfahren geben werde, so die Stuttgarter Staatsanwaltschaft. Die Somluloha abgezahlt soll Warhetat more ከምዚ ዓይነት Verfahren cases ማለት ኣብ ቤት ፍርዲ ሰባት ቆርቡዮም ክክሰሱ እዮም ተኸሲሶም ኦልሬዲ ግን እቲ ነገራት ኣብቲ ቤት ፍርዲ መወዳእታ ክፈጥረሉ ማለት ሓደ ፍርዲ ክውስን እዩ ወይ መፅዓቲ ማእሰርቲ እስሩ ቤት ወይ ናይ ገንዘብ መፅዓቲ እጂ ኣነ እቶም ኣብ ዝነበርኩም ሃማን ከፍርሓኩም ኣይደልኒ ኣነ ፍርዲ ይኹንኩን ንስኹም እንታይ ጌርኩም ንስኹም ትፈልጥዎ ግን ኣብ ጀርመን ገበን ተጌርካ መፅዓቲ ክመፅኣካ ብፍላይ ጭብታት ኣሎ ተኮይኑ ሰብ ተቀዲሑካ ምስክር ኣለዉ ተኮይኖም ሕጂ እቲ ናትኩም ብዙሕ ማዓሰብ ቀዲሕዎ ኣብ ኩሉ ሼር ኣቢሎሞ ኣብ ኩሉ ቻናል ነሪእናዮ ኣብ ኩሉ ቲክቶክ ይዘውር ነይሩ ሕጂ ሰኻ ገበን ደብር ተኮይንካ በዓልሃት ናትካ ገበን ትዝርግሖ ተኮይንካ ከም ትወልደ ሃማና ቤተክርስትያን ከይዱ ናናሻዕ ሰብ ሃርም ፈራርሕ ዘሎ በዓል እዩ ዝርግሖ ዘሎ እዚ ጨብቲ ንበዓሉ ሶም ነዚ ቪድዮ ይህቦም ነቶም ፖሊስ እንዳሓን ንሂድ ሕጂ ይነግሩ ኣለዉ ስለምንታይ እዩ ዝግበር ዘሎ ተረዲእኩም ሶም ትብሉ ኣለኹም ንሕና ፀገም ኣለና ኣብ ኤርትራ ፕሮብሌም ኣሎ ኦኬ እቲ ፕሮብሌም ኣብ ኤርትራ ግን ኣብ ጀርመን ኣይኮነን ኣብ ስዊስ ኣይኮነን ኣብ ኖርዌይ ኣይኮነን እቲ ሽግር ኣብቲ ዓዲ ግን እንዳሓን ንስማዕ እዮም Hintergrund ein politischer Konflikt unter Eritreern also die Background die Zagementaiyo hatte politische Konflikt among Eritreern. Hintergrund der Ausschreitungen in Stuttgart ist ein politischer Konflikt unter Eritreern. Bei den Ausschreitungen in Stuttgart trafen zwei Gruppierungen von Eritreern aufeinander, die verfeindet sind. Die Demonstranten warfen den Veranstaltern vor, das diktatorische Regime in dem afrikanischen Land zu unterstützen. هديسهم لولو قلت استفال على جروب ما أودنا نحيدهم ترارم ونيرم وي أو تراهيبهم هديتهم نتي قداي جبروز نو نتي فيستيفال تي أبشوت قال ثمانية سبي ما ونيرم درح رديكم هديتهم زجبرو جن دحان سوم جنزب أكيبهم كم تي نسمعوا نابير تراس ودوو نتي رجيم أو زلو نتي سرعة يدقوا يوم قلي يوم زبلو هدي نعم يوم كهرمهم متيوم Gewaltsame Ausschreitungen gab es deshalb schon bei ähnlichen Veranstaltungen in Gießen, aber auch in Stockholm oder Tel Aviv. Como eine zmesel Al-Qaeda ወይ como eine zmesel ጸገማት ዕርግር ባእሲ ነድሒትካ ምትራም already ነይሩ ኣብ ካልእ ቦታታት ሃማን ኣብ ካልእ Veranstaltungen ካልእ ፌስቲቫላት ማለት ብፍላይ ab Gießen, Stockholm oder Tel Aviv ብሉ ኣለዉ እቲ ናይ እስራኤል ነገር ዝረኣናዮ Bereits einen Tag nach den Vorkommnissen in Stuttgart hatte Baden-Württembergs Innenminister Thomas Strobel CDU angekündigt, dass der Rechtsstaat die Ausschreitungen durch gewalttätige Eritrea-Gruppierungen nicht tatenlos hinnehmen werde. 31 Einsatzkräfte waren damals verletzt worden. جها يقولوا له مجرشة معصويت بدير حدا معالتي زي مستفدت أنا بشوتجات تشعو مالت حالافي نيتها زوبا أبزلا نحنا نبرلا أنا هم ناوي نبر بادن فيتنبرغ تبعال تناتا حالافي تناتا إن المنستان وشت أو بدايات
ሚኒስተር ቶማስ ስትሮብል ሽሙ CDU እንትናቱ ውድብ እሱ ኢሉ ነይሩ ንሕና ናይ ሕጊ ሃገር ኢና ሬችስታት ማለት ናይ ሕጊ ሃገር ሕጊ ዘለዋ ሃገር ጀርመን ቡያ ትፍለጥ ብርቱ ሕጊ ዘለዋ ሕጂ ንሕና ከም ሕጊ ሃገር ናይ ሕጊ ነዚ ዝግበር ዘሎ ነንሒትካ ምትራም እዚ ኩሉ ዝበኣስታት ዝገለ ቫይለንስ ኣሞንጎ ኤርትራውያን ወይ ዞም ኤርትሪያን ግሩፕስ ከም ገብሮ ዘለው ከም ብሪገድ ናይ ሓመዱ ትሽማማት ተታሒዙ 100% ስቕልና ትሚልና ንቅበሎን ኢና ማለት ብታሽሙ በኣገባብ ብሕጊ ክንቆርቦ ኢና 31 ካብቶም ናጥና ኣይንዛት ስክሪፍት ማለት ፖሊስ ሰራሕተኛ ናይ መንግስቲ ኢድ ማለት ኣብቲ ጉዳይ ከይዶም ክሕልው ዝሰርሑ ዝነበሩ ተሓሪሞም እዮም ተጎዲኦም እዮም ቆሲሎም እዮም ብላ ኣሎ ተረዲኩም ንዓኹም ክርዳእኩም ዘለዎ ነገር እንታይ እዚኦም ፖሊስ እዚኦም ገለ ኣብኡ ዝነበሩ እሶም ሃማን ፋሚሊ ኣለዎም ቆልዑት ኣለዎም ደቆም ኣለዎም ስድራ ኣለዎም ወለዲ ኣለዎም ገለ ኣለዎም ሕጂ ንስኹም ናትኩም ሽግር ናይ ኤርትራ ወይ ናትና ሽግር ናይ ኤርትራ ንዓና ዝመልከተና ናቶም ሽግር ኣይኮነን ንስኹም ኣብ ጀርመን ስዊድን ሆላንድ ትነብርቱ ኮይንኩም ምስቲ ሕጊኹም ትኸዱ ዘለኩም ማለት ኣና ኣብዚ ተወሊደ ዓብየ ብልዕሊኹም ክኸውን የደልኒ ኣና ኣብ ነብሰይ ስለ ዝረኣኽዎ ይዛረብ ዘለኹ ሚቲ ግዜ ኣረዲአኩም እየ ንዓይ ተፀሊእኹምኒ ከትፍዓካ ኢና ክሓርደካ ኢና ክቐትለካ ኢና ገሌኩም ዝበሃል ነገራት ኣሎ ተሓን ሓደ ኣነ ኣብ ነብሰይ ኣምኔ ካልኣይ ኣነ ትሕጊ ስለ ዝፈልጦ ንዓኹም ፅቡቅ ገይረ ስኢለ ብሽምኩም ብገለይ ሒዘ በቃ ጣዕጣዕ ፖሊስ ከብፅሓልኩም እየ ጣዕጣዕጣዕ እያ ነገር ምሳኹም እሱ ኣነ ሃብለኩም ዘለኹም እቶም ካልኦት ኤርትራውያን ኣብ ሙሉእ ዓለም ዘለኹም ስኢኩም በዞም ሰባት ክትህረም የብልኩምን ክትፈርዕዎም የብልኩምን እዚ ወዳ ኣብ ሆላንድ ዝገበን ዝገበርዎ ሃማን ዝገበሮ ሕና ክልተ ሰለስተ ግዜ ምዒድናየና ተዛሪብናየና ይሰምዕን ይሱ እሱ በቃ ከምዚ ንፍዓት ይሪኦ ዘሎ ኣብኡ ከይዱ በቃ ንሰባት ንኣንስቲ ንዓበይቲ ንኣረግቶት ተፈራርሖም ትኮይኑ ብቪድዮ ሽዑ ይዝርግሖ እዚኦም ዕሱባት መብዛሕትኦም ናይ ኣውረጃ ሕማም ዘለዎም ናይ ዓለት ሕማም ዘለዎም ክንዲ ንዑ ይነቕፍዎ መንእሰይ ይነቅፍ ኣለዎ የጋ ትገብር ኣለሃ ይኣህለካ በቃ ኢሎም ዛረቡ ንፉዕ ብራቮ ከምዚ ብልዎ ሕጂ ሱ ከዓ በቃ ተሓጒሹ በቲ ላይክ በቲ ገለ ወስቶ ዘሎ ፅለላ ኣሎ በቃ ዝወዲ ሕጂ ስኹም ተኽኢልኩም ቶም ቤተሰቡ ኣብኡ ዘለኹም ዓድዎ ግደፍ በልዎ ናብ ልቡ ክምለስ እሱያን ህብለኩም ዝክእል ከም ሓውኹም ኣብ ስደት ዝተወለድኩ ሽግር ናይ ኤርትራ ሙሉእ ዓለም ንፈልጦ እዩ ንሕና ኩላትና ንፈልጦ ኢና ግን ከምቲ ኣነ ኣብ ቀደም ብለኩም ዝነበርኩ ክቡራት ኣሕዋተይ ስልካ ኣብ ስደት ሓቢእካ ኣይኮንን ነንሒትካ ምትራም ኣብቲ ሃገር ከይድካ ኣብኡ ክትቃለስ ዘለካ ኣይደልን ኣብኡ ከይደ ክቃለስ ተልካ ኣብዚ ስኢልካ በቲ ሕጊ ትነብር ስኺልካ በቃ ውድብካ ፈጢርካ ብሓሳብ ትገጥም ኣብ ስደት ግን ከይድካ ንሰብ ክትሃርም ክትፈራርሕ ተደሊኻ ጨርሻ ሰሓ ትህረም በትሪ ናይ ሕጊ ማለት በታ በትሪ ናይ ሓቂ ስለምንታይ ትፀገም ናይ ኤርትራ ኣብ ውሽጢ ኤርትራ እዩ ዘሎ ኣብ ስደት ኣይኮንን ዘሎ ዳሕራይ እትዮም ዝጉስጉሱ ዘለዉ ሰባት ናቶም ስእሊ ሓዝዎ ናቶም ዛረባት ቪድዮታት ሓዝዎ ፖሊስ ኣብፅሕዎ ክትፈርሕዎም የብልኩምን እዚ ኣብ ስደት ግበር ዘሎ ኩሉ ገበን እዩ በቲ ሕጊ ናይቲ ዓድታት ማለት እሶም ሃማ ናቶም መፅዓቲ ክመፆም ብንፁር ኣነ ብሩዱእ ከብለኩም ክእል እየ ናይ ግዜ ሕቶ ይጥራሕ ብዙሓት ካብቶም ጉስጉሱ ዘለዉ ጅቦም መልኡ ስለ ዘለዉ እዮም ቁፅልዎ ዘለዉ እሶም ግን ይፈልጡ እዮም ፅባሕ ንክህንዖም ፀገም ክመፆም እዩ ግን እሶምቲ ገንዘብ ኣትዎም ዘሎ እቲ ረብሓ ሕጂ ሒዝዎ ዘለዉ ይዓብዮም ካብቲ ፅባሕ ዝመፅእ ሳዕብየን ስለምንታይ እሶም ኣብ ገዛ ኮይኖም ይጉስጉሱ እዮም ዘለዉ እቶም ብዙሓት ኣብቲ ሚድያ ኢና ንሪኦም ብኢዶም ብተግባር የለውን ሰም ኣብኡ እቶም መንእሰያት ግን እዮም ግዳይ ይሆኑ ዘለዉ እቶም ኣብኡ ከይዶም ገበን ፍፅሙ ዘለዉ እሶም እዮም መጨረሻቲ ዓብይ መፅዓቲ ብዝመፆም እስር ቤትን ወረቀት ምስሓብን ገለይን ሓለፊ ግዜ ሃማና ርኢኩም ሓደ ሓውኖ ወረቀቱ ተሳሒቢ ሕጂ እዚ ናይ ሽቱትጋር 7 ሰብ ተኸሲሶም ኣለዉ 230 ተኸሲሶም ዘለዉ ግን 7 ኣብ ቤት ፍርዲ ተፀዊዖም እቲ ሓቂ ኣብቲ ሚድያ ናይ ኤርትራውያን ኣብቶም ድለይቲ ፍትሒ ወይ ናይ ብሪጌድ ናይ ሓመዱ ዝሰርሑ ሚድያ እሶም ንዓኹም እዚ ተጋጢሙ እዚ ክሳራ ኣለና ኢሎም ኣይዛረብን እዮም ስለምንታይ ከምቲ ንሪኦ ዘለና እሶም ሞር ንዓበይ ይኸዱ ኣለዉ ናቶም ፌስቲቫላት ንዓበ ክሄድ ኣሎ ዓበይቲ ደረፍቲ ከም በዓል ፋቲንጋ ማማ ፋቲንጋ ኪሮስ ኣስፋሃ መፅኦም ኣብኡ ይደርፉ ኣለዉ እቲ ነገር ይዕብይዎ ኣለዉ እሶም ከምቲ ህግደፍ ሻዕብያ ዝገብርዎ ናቶም ፌስቲቫላታት ምስ ናቶም ደረፍቲ ከም በዓል ህለን መለስ እሶም ሃከምኡ ገብሩ ኣለዉ እዚ ናይ ፀሊም ፃዕዳ የማን ፀጋም ሰን ሓሳብ እዩ ዘሎ ኣብቲ ናትና ሕብረተሰብ ኣብ መንጎኡ ዘሎ ምንቅስቃሳት የለን እሱ እኮ ትሽግር ግን ድሓን ኣነ ሕጂ በቲ ሕጊ ስለኸይድ ዘለኹ ኣብዚ እዋን ብሪጌድ ናይ ሓመዱ እዮም ጋገዩ ዘለዉ ስደት ስኢልካ ፖሊስ ሃሪምካ ሰብ ሃሪምካ ማኪና ሃሪምካ ዝመፅእ ለውጢ የለን ክሳራ የጥራሕ መን ይግዳይ ይከውን ትምንእሰይ እቶም ይግስግሱ ዘለዉ ረስዕዎም ወላ ሓንቲ እሶም ዝገበርዎ ጅግነት የለን መሓር ተስፋ ሚካኤል ምስኦም ቃለስ ነይሩ ረሲዖሞ ብፆቶም ኣበየሎ ጠፊዩ ድዩ ሞይቱ ድዩ ወላ ሓደ ዛረበሉ ሰብ የለን ንደቁ ገንዘብ ይእከብ ኣሎ
ولا حنت نعمل قد سومني السو هجر أي وصل متى يسوي وريدو أبايت تقال سنتنا تسن حساب زي ما أبزنا عهم عدمهم كمالعوهم جبهم كمالعوهم سي أنا بلوكم ترحز سوم حق إني من ورو مثل على المحرة السامي كه وريدو ما تقال سو مسعمو سو كم يجرو ما قدر هي بنا بايتها سلازي نميدا وقت حد غالس وي بسنسرعات بتعجب بنيز عدين عاوز النور سي أنا بلكا اليوم إرتراين حواتي همول على مزلهم كتفرحوا بالكومن نعهم سبح ما تجيركم زيهم دليت فتح متهم بزي مهنات نعهم هربهم تهينهم أبتناتكم نبيت كريستيان وي ني فستيفال إرترا هيدكم إرترا وأبو زح كيدلو نهاجرس لزفكر نهاجرس لزخبرنا وخيد متهم هربهم تهينهم فرارهم تهينهم كلهم سألوهم كابت تيك توك كابت فيسبوك أو واتس أمثل بعلم مثل زاربو تسألهم حزوا البوليس أبتحلهم تيمس أنتوا نبرزوا لهم أبتكتما تفرحوا من بالكم ترديكم سيلف ديفنس كبارو إذا حرك حرمكات مجي هرمو مع الحط رح تحرم بالكان ترديكم جروب هوينكم ثلاثة أربعة هوينكم بحنسا بوصنا بدقة تتأنقوا سلزي ني جبر الشبارة ني مافيا سرحي ولا حنت زي تكم سلزي أنا بقول لك عاد صحيح نجر تمحر كل هاتكم سرحكم جوارو يك أنا لين يوم مسايزنا وركم تخيلكم شير أبو أنت فيديو لايك فولو كومنت صحفوا لنا ناتكم حاوكم أبراهام كاسة محاري كاب جيرمان تشاو أورفوا مع سلامات زي بايلوت تيغا نتاغا بسخا بقى تمهارتم منسيا تمهارو أبدي حجيري برقنا حمود قلما لازم بهانو لو بايزوي منسيات أبدي كاتن حما بوتات كفرار حيري زي ما في النتي بهان سرح ما في أنت يقبل مسيركم أكيد بحق خسر زدلي ويدما نتو مين لعنوات أكلات زوسيو قزلو حسكا هنا فرار حكا قالنا يمبا نزو هنا ولادي عقمو زبر كتلا نتاجر مجد سريكا نامي خبرين عنه خلت نابركا فتفت نابلكا سنزراب ازي صح مافيا صح مافيا سلزغوني كلنا حبة سناد ما ناي مافيا خوني تتحيزوي استوعب همان ترافيكر بكا ارتاويان مسحوه بكا زي نحولا سليم دغا ارتاويان مسحوه زي سيلكا ناي مبلش لايك نجر كاغومات حسكا سماياوي بيچا ገለመለ ስጋብ ጽላል ገለመለ ዝኹሉ በቃ ወርቅ ዝባል ካም ሕጂ ወርቂ ነዘንደቅ ንስትዮ ወርቅ በባዕለቱ እንዳብጻካ ዝብላዕ ኣብ ዓዶም ሲነን ኮለዋ በቃ ኣብዙተን ካበየም ጤኖ በኸመይ ሰሪሕኖ እንታይ ሞያ ሒዘን ሰሪሕኖ ክፍለ ዘይክል ኣብዚ ርእሰን 15 ዞን ምዘን እዚ ኣርቲ ዝበሃላሎ ጨጉሪ ገረን ነቲ ሕብረተሰብ ናብ ድኽነት በቃ ሕጂ እንታይ ኣለኹ ትፈልጦ ዘለካ መንእሰይ ባንዴርኡ ልዒሉ ሃገራውነቱ ክገልጽ ሓላፍነቱ እዩ ባንዴርኡ ልዒሉ መን ምዃኑ ክገልጽ ሓላፍነቱ እዩ ስለምንታይ ክብርታቱን እንታይነቱን ዝጉህሱ ዕሱበ ማዕዶ ስለ ዝመፅዎ ዕሱባት ባዕዲ ናይ ማዕዶ ናይ ጎደቦ ስለ ዝመፅዎ እሱ ከዓ ኣነ እዚኡ ባንዴራይ ብካልእ ባንዴራ ትቕለስ ብካልእ ባንዴራ ትስማ ሃገር የብለይን እዚኡ ባንዴራ ኢሉ እዩ ዘንበልብሎ ዘሎ ኣብ ትርፊ ግዜ እዩ ከዓ كل خا أبتر في جزء إذا أتو تيك توك مبر هكذا بانديرا حيزم زيت قبل خلو نعم يكم حاجة بكتب زقباكم بانديرا لنا هاجرا لنا بندماتنا بانديرا بسروحه وديه وبيت مذكر تقمت بانديرا زقلت سن حساب لنا ثم سياسة حاجة كبهني روح عمي كلمة عمي يعني عندنا يرئيه وأمرنا مزقبي يعرف التشحن إسرائيل التخيلة أنا ويا كايدة كلنا حسب نمزن سباتنا بانديرا إيرترا زودوا حرات هجرات الله هجراويت بانديرا نسام تنبلبل من إسيجن ويبانديرو فليتو ود 10 عامات بانديرو يحيزو حقوسكا قبو كيو رسكا يوريس الله كي معد كايتو معيد الله بانديرا ندماتو حيزو زخيد زي لسن حساب زي زودا اسن حساب حيزو زخيد جن او اي معدا زليو من ساعات كا مصيون كم زي تكبر لك حدشتن زمصخا بسل طرب بحر نزوصخا عين عنقفهم مس حزبهم اللاليو بانديرو حيزو إذو قلع سياس زلو إيسو زلو بانديرو حيزو انقاسا قسالو